ሰላም ሰላም፣ ከመይ ትቕንዩ ፍቱዋት ተኸታተልቲ መደባት ሲነማ ሰመረ? መደባትና ከመይ ኣሎ? ብእነቕርበልኩም ትሕዝቶታት ዕጉባት ክትኮኑ እናተተስፎና፣ ንሎሚ እምበኣር ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ተንሲእካ ተዓጠን መን እሞ ገዲዱ ግዜኻ ሃበኒ ኢልካ ኣብ ትሕቲ ዝብል ኣርእስቲ ዝቐረበ ሓቀኛ ዛንታ፣ ንሎሚ እውን ራብዓይ ክፋል ኢና ናባኻትኩም ከነብሎ። ከም ወትሩ ኮመንት፣ ሼር፣ ላይክ ከምኡውን ሳብስክራይብ ኣይትረስዑ እናበልና ናብ ምሉእ ትሕዝትኡ ነስግረኩም። ኣብ ሕጂ ኮይነ ከስተብህሎ ጌጋ ከም ዘይብላ እዩ። ምኽንያቱ ንኽርሕቃ ብዙሕ ተቓሊሰ እያ፣ ንኽፍለያ። ከምዚ ኪድ ኣይትበሎ፣ ከምዚ ኸይድ ግበሮ ዝተባህለ ኣበሃህላ ኣባይ ብሙሉእ እያ ኣንጸባሪቐቶ። ዋላ እኳ ተዘዐሽወኒ ዝነበረ ቃላት እንተሎ፣ ብተግባራ ግን ብዙሕ እያ ተቓሊሳ። ኣነ እየ ዘይተረዳእክዋ። ካብኣ ዘይረኸብክዎ ተቐባልነትን ክብርን ግን ካብ መሓዝታን ሓፍታን ይረኽቦስ ነይረ እየ። ኣብ ቅድመይን ብድሕረይን ከይተረፈ ክትከስረኒ ከም ዘይብላን ብሉጽ ሰብ ምዃነይን ብጥብቅን ተደጋጋምን እየን ዝነግርኣ ዝነበራ። ኣነ ዝፈልጥ የሕዋትና ወይ እውን ኣዴታትና ፍቕርኻ ጎዲልኒ፣ ምክንኻንካ፣ ህላውነትካ ስኢነ ኢለን ንሰብኡተን ክርብሻ፣ ሓልዮትካ ጎዲልኒ፣ ግዜኻ ሃበኒ እምበር፣ ከምዛ ጓል በንጻሩ ሓልዮትካ በዚሕኒ፣ ፍቕርኻ ቀንሰለይ፣ ከምዚ ኸማይ ኬርለስ ኩን፣ ኣቓልቦኻ ኣውሕደለይን፣ ግዜኻ ንኽትበኒ ኣይገደድኩኻን እሞ፣ ግዜኻ እንዶ ኣይትሃበኒ፣ ፍቕርኻ ኣጉድል ትብል ሰብ፣ ከመይ ጌርካ ማዕረተን የሕዋትና ወይ ኣዴታትና ክትሰርዓ ትደፍር? እንትርፎ ከምዚ ኸማይ ልሙስ ናይ ፍቕሪ ምስ እትኸውን ጥራይ እዩ። እዚ እንዳረኣኹን እንዳሰማዕኩን ማዕረተን የሕዋታ ወይ ኣዴታታ ሰሪዐያ እንተዘይበልኩ፣ ክትሕንቅቐለይን ክትከብረለይን ብርግጽ ልዕሊአን እየ ዝሰርዓ ዝነበርኩ። ምሒር ምሕረተይን ኣብ ልዕሊኣ ዝነበረኒ እምነትን ስለ ዘዐሸዋ እየ ኸኣ ፍቕራ ናብ ምሒር ንዕቀት ዘእተዋ። እዚ እውን እዩ ጌጋ ኣብ ልዕሊ ጌጋ ክትገብር ዘየፍርሓ ዝነበረ። እዚ እናፈለጥኩ ምምጻእይን ንኽቕይራ ምሕሳበይን ኸኣ ትርፎ ጣዕሳን ሕርቃንን ጓህን ካብዚ ፍቕሪ ካልእ መዘከርታ ከይሓዝኩ ክተርፍ ዝገበረኒ። ናብ ዛዕባ ቀዳማይ ኣፍቃሪኣ ዝነበረ እሞ ርክቦም ከመይ ከም ዝቐጸለ ከዕልለኩም። ድሕሪ ምፍልላዮም ብቐጥታ ናብ ኣዲስ ኣበባ እዩ መጺኡ። ካብዞም ደረስቲ በሃልቲ ኮይኑ፣ እዚ ማለት ናይ መጽሓፍን ናይ ዘረባ ክእለትን ዘለዎ ዓይነት ሰብ እዩ። ሓደ መዓልቲኡ የዕልሉ ኣብ ዝነበሩሉ፣ ተግባራን ዝገበረቶ ግዲ ተዘኪርዎ፣ ሕርቃን ብዝተሓወሶ፣ ክሳብ ትነብዕ ልባ ዝጎድእ ሕርቃን ዘለዎ ጸርፊ ይጸርፋ። ሽዑ ኣዝያ ሓዚናን ብጣዕሚ ሕማቕ ከም ዝተሰምዓን ዝጸሓፈላ ልባ ዝሰብር ቃላት ከይተረፈ ተንብበለይ። ስለምንታይ እሞ ትረኽብዮ? ኣብዚ ግዜ እዚ እኮ ኣፍቃሪ ኣለኪ። ዋላ እኳ ጽቡቕ ጌርኪ እንተዘይበልኩ፣ ርክብኩም ግን ሕሉፍ ታሪኽ ኮይኑስ ኣብቂዑ ይመስለኒ፣ በልክዋ። ምስኡ ዘራኽብ ዋላ ሓንቲ ነገር ከም ዘይብላ ነጊረ፣ ሓንሳብ ይቕሬታ ከም ዝሓተትክዮ ነጊርክኒ ኔርኪ መስለኒ። ስለዚ ኣይትርከብዮ ወይ ብሎክ ዘይትገብርዮ። ከም ዝትብልዮ ተኾይኑ፣ ኣብ ጽቡቕ ፍቕርን ስምዒትን ከሎ ስለ ዝኾለፍክዮ፣ ሕርቃን ክህልዎ ይኽእል እዩ። ዕድል ተሂብክዮ፣ ገና ህይወትኩም ከይተረፈ ሕንፍሽፍሽ ከእትወሉን ቦታን ዕድልን ትኸፍትሉ ኣለኺ፣ በልክዋ። ሓቅኻ ብሌነይ፣ ኢላ ብሎክ ከም ዝገበረቶ፣ ሽም መላእኽቲ ሓዊሳ ከም ዘይትኸፍቶ ቃል ትኣትወለይ። ድሕሪ እዚ ዝበለትኒ ግዲ ረሲዓቶ፣ ድሕሪ ሓደ ክልተ ወርሒ ኣቢሉ ይኸውን፣ ሓንቲ ድርሰት ሒዙ ክመጽእ ምዃኑን ንኽርእያ ሽምታ ድርሰት ከይተረፈ ትነግረኒ፣ ዕሽነታ ብዘንጸባርቕ። ስምዕኒ እንዶ፣ እንታይ ደኣ ደጊሱኪ ዶ ሓቀይ ምስዚ ወዲ ዝነበረኪ ስምዒት? በልክዋ። ናይ ምንታይ ምድጋስ ዓለመይ? በለትኒ ስንብድ ኢላ። ብሓንሳብ ከለና ዘይነበረኒ ፍቕሪ ከመይ ኣቢሉ ሕጂ ደጊስኒ ትብለኒ? እንታይ ደኣ ክብለኪ? ብሎክ ከም ዝገበርክዮን ከም ዘይትኸፍትዮን መልእኽቲ ከይተረፈ ሓዊስኪ ነጊርክኒ ከተብቅዒ። ከመይ ኣቢልኪ ሕጂ ንራኸብ ኢና፣ ሓንቲ ድርሰት ሒዙ ከም ዝመጽእን ድርሰቱ ክርእየሉ ትዕድምኒ? በልክዋ። ትምልሰለይ ጠፊእዋ፣ ሕጂ ብሎክ ዘይገብሮ ደስ ዘይብለካ ተኾይኑ። ሕጂ ኸ ርግጸኛ ዲኺ ጽባሕ ኣንብሎክ ከም ዘይትገብርዮ? ምስ በልክዋ ርግጸኛ ምዃና ብሎክ ከም ዝገበረቶ ትነግረኒ ቃል ሓዊሳ። መጽሓፍ ቅዱሳትና ከም ዝብሎ 10 ግዜ ስም ኣምላኽ ዝጽውዑ ዝጸደቑ ወይ ዝተቐደሱ ኮይኑ ዝመስሎም ዓያሹ ኣለዉ ከም ዝበሎ፣ ቃላታ ኩሉ ጀሚሩ ክሳብ ዝውድእ ኣምላኽን ሽም ኣምላኽን እዩ ዝነበረ። ግዲ ኣብ ቤቱ ተምሃራይ ኮይነ ዓብየ፣ ዋላ እኳ ማዕሪኣ ሽም መላእኽቲ ተዘይጠቐስኩ፣ ክብረቶም ግን ኣለኒ። ብሽሞም ዝሽቅጥ ዓይነት ሰብሲ ኣይነበርኩን። እዚ ኸኣ ሽም መላእኽቲ ተደጋጋሚ ምጽዋዓ ኣብ ልዕሊኣ ዝነበረኒ እምነት ንኽውስኽ ብዙሕ ኣስተዋጽኦ ዝነበሮ። ካብኣ ግን ሽም መላእኽቲ መሸቀጢ ክንጥቀመሎም ከም ንኽእል እየ ዝመሃር ዝነበርኩ። ኣይጸንሐትን ብዕላል ዕላል ንሓደ ሰብ ብሎክ ትገብሮ እሞ ጸኒሕካ እውን ኣንብሎክ ትገብሮ ተኾንካ ገለ ስምዒት ኣለካ ማለት እዩ ትብለኒ ከይሓፈረት። ኣነ ዝገርመኒ ዝተዛረበቶ ቃላት ወይ ተግባራት ድያ ትርስዖ ኮይና ወይስ ካብኡ ኣይሕለፍ ዝዓይነቱ ድንቁርና ማዕረ ክንደይ ከም ትንዕቀኒ ከተርእየኒ እዩ ድሌታ መስለኒ ከም በሃም ትሓስበኒ ምንባራ እዩ። ሓንሳብ ፈቲኒ እሞ ናበይ ከየብል ተክ የገብር ዝዓይነቱ ናይ ዓያሹ ኣተሓሳስባ። ኣይመለስኩላን። ከዘክራ ሓሲበ ዛዕባ ተግባራታ ግን ስቕ ምባል መረጽኩ። ከምዚ ኣድጋ ሓጺብካዮ ናብ ጭቃ ዝተባህለ ተዛሪበያ ምዒደያ ናብ ጭቃ ምዃኑ በቲ ሓደ ቅድሚ ሕጂ ዘርኣየትኒ ስለ ዝተመኮርኩ። በዚ ኣየብቅዐን። ኣብ ሳልሳይ ግዜ ድማ ኣንብሎክ ከም ዝገበረቶን ከም ዝራኸቡን ኣረጋገጽኩ። ምስኡ ከተዕልል ኢድ ከፈንጂ ረኸብክዋ። ምስቲ ዓርካ ዝነበረ። በዚ ክንሰማማዕ ስለ ዘይከኣልና ገለ ተፈኾሰና እሞ ተተቐደስና ብምባል ማይ ጸሎት ኬድና ንሕንጸብ ኣብ ዝነበርናሉ እዩ ነይሩ። ማይ ጸሎት ተሓጺብና ተጠሚቕና ንምሸቱ ወክ ክንገብር ኣብ ዝወጻእናሉ ጓል ምስ ተደወላ ካባይ ርሕቕ ትብል እሞ ደው ኢለ ኣብ ዝተጸበኽዋ ፍሽኽ ፍሽኽ ክትብል ይረኽባ። ወዲኣ ምስ መጸትኒ መን ደኣሉ ክሳብ ክንድዚ ፍሽኽታ ዘስንቐኪ ኣብ ዝበልኩላ ዓርከይ ዝነበረ ትብለኒ ከይሓፈረት። ሓቂ ምንጋራ እኳ ተሐጎሰኒ፣ እቲ ዝገረመኒ ግን ኣብቲ ክትሕስወሉ ዝግባኣ ሓቂ ትዛረብ እሞ ኣብ ዘይቦትኡን ኣድላይነት ኣብ ዘይብሉን ትሕሱ ምዃና እዩ ዝገርመኒ። እንታይ እሞ ክብለኪ በልክዋ። ኣካይዳኣን ፍጥረታን ኣተሓሳሰበኒ። ቴሌፎንኪ ኸ ደኣ በየን ረኺብዋ ኢለ ኣብ ዝሓተትኩሉ ብኢንስታግራም የዕልሉ ከም ዝነበሩን ብኡ ምስ ተወከሳ ቴሌፎን ከም ዝሰደደትሉን ከም ዝተራኸቡን ትነግረኒ። ሕጂ ኸኣ ንሳልሳይ ግዜ ኣንብሎክ ጌርክዮ ማለት ድዩ? በልክዋ። ንስኺ ደኣ ገለ ኣለኪ ምስ ዝወዲ ማለት እዩ። ደገምኩላ። ገዲፈያ ምስ ሕርቃነይ ከድኩ። ንምሸቱ ቴሌፎና ክትህበኒ ተወኪሰ ኢንስታግራም ተኸፈትኩ። ኩሉ እቲ ናይ ፍቑራት ዕላላት ምስኡ ዝተለዋወጠቶ ኮፍ ኢሉ ይጸንሓኒ። ማዕረ ክንደይ ከም ዘፍቅራን ዋላ እኳ ልቡ ጠሊማ ተጎድኣቶ ፍቕሩ ከም ዘይወጸሉ ነጊሩ፣ ብሓንሳብ እንከለዉ ገለ ስምዒት ፍቕሪ ነይርዋ ተኾይኑ ኣብ ዝተወከሳ ኸኣ ስምዒት ከም ዝነበራ፣ ግን ኣብቲ ግዜ ክፈላለዩ ከም ዝነበሮምን ካልእ ናይ ፍቑራት ዘዕለልዎን ብዙሕ ደስ ዘይበለኒ ዝተለዋወጥዎ ቃላት በጻሕክዎ። ኣይጸናሕኩን ርክቦም ከም ዝበጻሕክዎ ነገርክዋ። ሕጂ እውን ቁሩብ ትኹን ከይሓፈረት ንስለ ምርካብ ከም ትረኽቦ ነጊራ፣ ተዘይደልየ ብሎክ ከም ትገብሮ ኣብ ቅድመይ ንራብዓይ ግዜ ምዃኑ ግዲ ረሲዓቶ ነገረትኒ። እንታይ እሞ ክብለኪ ብምባል ኣተኲረ ጠመትክዋ። ደንገጽኩላ። በተሓሳስባኣን ፍጥረታን ሓዘንኩላ። ኣብ ፍቕሪ በልክዋ ኣተኲረ እንዳጠመትኩ። ምናልባት ንዓኺ ቅኑዕ ኮይኑ ዝስምዓኪ እሞ ግን እቲ ጌጋ ጎዳኢ ኮይኑ ምስ ዝረኽቦ ትሕትና ሓዊሰ ትገብርዮ ዘለኺ ብጣዕሚ ከም ዝጎድኣኒ ምስ ዝነግረኪ ግዴታ ኣለኪ ክትገድፍዮ በልክዋ። ተዘይኮይኑ ስለምንታይ ደኣ ተፋቒርና? ተዘየለ ህይወት ክበላሽኺ ህይወተይ ኣብ ጣዕሳን ቃንዛን ኢኺ ከተንብሪ። ብተደጋጋሚ ጌጋ ኣብ ትገብረሉ እሞ ከም ዝጎድኣኒ ነጊረ ከብቅዕ፣ እቲ ጌጋ ኣብ ትደጋግመሉ ዝብላ ዝነበርኩ ቃላት እዩ። እቲ ናታ ዕሽነት ኣልያ ምሕረተይ ከም ዕሽነትን ድኽመትን ቆጺራ ብተደጋጋሚ ካብ ምትግባሮም ትቑጠብ ዓይነት ሰብ ግን ኣይነበረትን። ወረ ክትደግሞም ክትደጋግሞም ከምኡ እውን ንዓይ ትደግሞ ባዶ ዝኾነ ማሕላ ሓዊሳ ይቕሬታ ክትሓተሉ ዘፍርሃ ዓይነት ሰብ ኣይነበረትን። ገለገለ ጽቡቕ ጠባይሲ ነይርዋ እዩ። ጌጋታታ ንጽቡቕ ቆጺረ ክኸይድ ዝደፋፍኣኒ። ኣብቲ ግዜ ኣባይ ጥራይ ድዩ ወይስ ኣብ ኩሉ ዘይፈልጦ ዓው ኢላ ዘይትዛረብ ትሕትን ካብ ምዝራብ ምስማዕ ትፈቱ ምዃናን ከምኡ እውን ኣብቲ ግዜ ዝበለጸ ኮይኑ ዝስምዓኒ ዝነበረ እሞ ኣብ ሕጂ ድሒረ ከም ዘረጋገጽክዎ መሕብኢ ኣበራታ ክኾና ትጥቀመሉ ስም ኣምላኽ ብቐጻሊ ምጽዋዓን ፈቐዶ ገዳማት ምኻዳን ብተደጋጋሚ ንስሓ ምእታዋን ካብቲ ደስ ዝብለኒ ዝነበረ እሞ ዘዐሽወንን ንኸይርሕቃ ዝኽውለኒ ዝነበረ ጠባየን እዩ ዝነበረ። ልዕሊ ኩሉ ካብ ምዝራብ ምስማዓ ደስ ዘብል ጠባያ ምዃኑ ነጊረ ሰሚዓ ኣብ ምትግባሩ ካብ ሓመቐት ግን ብዙሕ ክትዛረብ ከም ዘለዋ ክነግራ ጀመርኩ። ምሒር ምስማዓ ትርጉም ካብ ዘየምጽኣላ ኣብ ምዝራባ ተረኸብክዎ እቲ ለውጢ። ድሒረ ከም ዝተዓዘብክዎን ዘስተውዓልክዎን ካብ መሓዙታ ይኹን ምስ ካልእ ሰብ ከተዕልል እንከላ ዝረኣኽዋ ግን ብኣንጻር ምሳይ ከተዕልል እንከላ ትገብሮ ኣብ ዕላላት ማዕረ ሰባ ከም ትሳተፍ እየ ኣስተብሂለ። ግዲ ኣብቲ ዘረባ ዘይበሰለ ኣተሓሳስባኣ ከይሞልቃ ፈሪሓ ምሳይ ኣብ ተዕልለሉ ማዕረ ክንደይ ትጥንቀቕ ከም ዝነበረት ድሒረ ዘስተብሃልክዎ ሕቡእ ጠባያ እዩ ዝነበረ። ኣብ ንራኸበሉ ተገዲዳ እውን ተዕልል ዓይነት ሰብ ኣይነበረትን። ብዙሕ ምስምዓ ካብ ምዝራባ እኳ ጽቡቕ ተኾነ ኣብ ምትግባሩ ብዘርኣየቶ ሕመቕን ኣባይ ጥራይ ምዃኑ ከየጉሃየኒ ኣይተረፈን። ኣብዚ ንዓኣ ጥራይ ዘይኮነ ንነብሰይ እውን ከይተረፈ ክወቕሶ ዝደሊ እንተልዩ እዝን ካልእን ዘጠራጥር ተግባር እንዳረኣኹ ግዲ ትምክሕተይ ንኽፍተን ኩሉ እቲ ብፍቕሪ ንዝዓወረ ሰብ ዝወራዘዮ ዝነበርኩ ኣባይ ንኽግምጠል ዓቢ ትምህርቲ ከም ዝወስድ ገበረኒ። ሓደ ግዜ ቅድሚ ናብ ኣዲስ ኣበባ ምምጸይ ዘዕለለትኒ እንክዝክሮ፣ ሓደ ኣቤል ስሙ ድሕሪ ባንኮና ዝነበረት ገዝኡ ሓደ ቆልዓ ነበረ ትብለኒ። ይዝክሮ እየ በልክዋ። ሓደ ግዜ ንምንኣስ ሓፍተይ ከም ዝፈትዋ ነጊርኒ። ኣነ ናብ ኣዲስ ኣበባ እንተምጽኤሉ ንኣሜሪካ ተመርዒዩ ሒዝዋ ክኸይድ መደብ ከም ዘለዎ ነጊርኒ። ሻሂ ንስተ እንዳበለ ይርብሸኒ ኣሎ ትብለኒ። እሞ እንታይ ጸገም ኣለዎ ሻሂ ተሰተኹም? ኣብ ዝበልኩላ ቆልዓ እንድዩ፣ ከመይ ንሱ ንዓይ ሻሂ ከስትየኒ? ትብለኒ። ግን ከኣ ሽሙ ብቐጻሊ ከተልዕለለይ ኣብ ዝተዓዘብኩሉ ኩሉ ኣካውናኣ ደስ ስለ ዘይበለኒ ቴሌፎና ተቐቢለ ተኸፈትኩ። ክልተ ኣዝዮም ዝፋቐሩ ፍቑራት ክመስሉ ብኣዝዩ ሮማንቲካዊ ኣጸዋውዓ እንዳተጸዋውዑ ፍቕሪ ፍቕሪ ዝተጻወትሉ ተዓዘብኩ። ኩሉ እቲ ቃላት ንዓይ ትብለኒ፣ ንሱ ንዓኣ፣ ንሳ እውን ከምኡ ንዕኡ ክትብሎ ኩሉ ተቐሚጡ ጸንሓኒ። ብጣዕሚ እየ ሰንቢደ። እቲ ግዜ ገዳም ኣብ ዝነበርናሉ ድሕሪ ክልተ መዓልቲ ፍጻሜ ምስ ዓርካ ዝነበራ ርክብ ምፍላጠይ እዩ። ኣይጸናሕኩን፣ ሕጂ እውን ዓሻ ምዃነይ ንኸፍልጥ ምሉእ ርክቦም ምስ መርትዒኡ እንዳረኣኹ ንኻልኣይ ግዜ ኩሉ ዝተጸሓሓፍዎን ርክቦምን ከም ዝበጻሕክዎ ነጊረ፣ እቲ ርክቦም ግን ክፈልጦ ከም ዝደሊ ካብ ቃላ ንምውካስ ዝተጸሓሓፍዎ ኩሉ ሓቂ ተኾይኑ ሓተትክዋ። ርክቦም ካብ ደቂ ገዛውቲ ከም ዘይሓልፍ ምስ ነገረትኒ፣ ንሱ ግን ከም ዘፍቅረክን ዝፈትወክን እዩ ዝገልጸልኪ። ወረ ምሳኺ ክነብር ከይተረፈ ከም ዝደሊ እዩ ዝገልጸልኪ። ንስኺ እውን ከይሓፈርኪ ከም ትብልዮ ኣንቢበ ኣለኹ ተዘይተጋግየ። በልክዋ። ግዲ ነጊራቶ ኮይና ኩሉ እቲ ትብለንን ዝብላን ዓለመይ፣ ህይወተይ፣ ብሌነይ፣ ዝያዳይ ዝብል ኣጸዋውዓ ክብላን ዝበለቶን ኩሉ እዩ ኣብኡ ጸኒሑኒ። ብጣዕሚ እዩ ኣሰንቢዱኒ፣ ግዲ ምሒር ኣሚነያ ነይረ። ክኣምና ከም ዘለኒ ነጊራትኒ። ካብ ደቂ ገዛውቲ ዝሓልፍ ርክብ ከም ዘይብሎም እውን ሓበረትኒ። ከመይ ኣቢለ ክኣምና ከም ዘለኒ ሓተትክዋ። ከመይ ኩሎም ደቂ ገዛውቲ ከም ዘፍቅሩኺ ነጊርክኒ። ኩሉ እቲ ንዓይ ነፍቃሪኺ ትብልኒ ኣጸዋውዓ ፍቕሪ ይጽውዑኺ። ዓለመይ ኢኺ፣ ብሌነይ፣ ህይወተይ እናበሉኺ። ንስኺ እውን ከም ተፍቅርዮም ትገልጽሎም ኣለኺ። በልክዋ ድንግርግር እናበለኒ። ትዛረቦ ስለ ዘይነበራ፣ ፍቓደኛ እንተዘይኮንካ ዓለመይ ንኽረኽቦ ትብለኒ ካብ ምርካቡ ዘየቋርጽ። በለትኒ ቅንጣብ ሕፍረት እውን ከይተሰምዓ። ልበይ ከመይ ከም ዝምለስ ግዲ ፈሊጣ ጥዑማት ቃላት ሓዊሳ ተዛረበትኒ። እቲ ዘገርም እዝን ካልእን ልብኻ ዝሰብር ርክብ ከም ዝነበራ ምስ ካልኦት ኣወዳት እንዳፈለጥኩ፣ ንዓይ ገዲፋ ምስ ካልእ ወዲ ክትወጽእ ወይ ክትዘውር እያ ዝብል ጥርጣሬ ብፍጹም ኣይነበረንን። እቲ ምኽንያት ብዙሕ እኳ እንተኾነ፣ ገለ ካብኡ ልበይን ሕልመይን ዘልመሰ ፍቕሪ እዩ ነይሩ። ድሕሪ እዚ፣ "ምስዚ ወዲ ዘለኪ ርክብ ከተቋርጺ ይደሊ።" ዕሽነተይ ግን እንዳሰሓቐ፣ "ናይ ልብኻ ዶ ትኸውን?" በለኒ። ከም ዘይተቋርጾ እንዳፈለጥኩ፣ ፕሮሚስ ክትኣትወለይ ምጽባይ የርእዩ። ከም ኣመላ መልእኽታ ሓዊሳ ከም ዘይትረኽቦ ነገረትኒ። በዚ ወዳእና። እንታይ ዓይነት እምነት ከም ዝነበረኒ ኣብ ሕጂ ኮይነ ክሪኦ ብጣዕሚ ዘሕፍረኒ። ወዲ ግዲ ነብሱ ነጊርዎ ከይደንጎየ ደድሕሪ ዕላልና ደወለ። ክትቅበሎ ደለየት እሞ ንዓይ ፈሪሓ ከም ዝገደፈቶ ዝእንፍት ኣክሽን ምስ ረኣኹ፣ "መን ድዩ?" በልክዋ። "ንሱ እዩ" በለትኒ እንዳሰሓቐት። "እንታይ ደኣ ነብሱ ነጊርዎ?" በልኩ ብልበይ። "ስምዒ እሞ ህያብ፣ ካባይ እንታይ ስለ ዝጎደለኪ ወይ ዝሰኣንኪ ኢኺ እሞ ምስ ካልእ ትመራስሕን ነብስኺ ተራኽስን?" በልክዋ ናብኣ እናቐረብኩ። "ኣይተቐበልክዋን እኮ ዓለመይ" በለትኒ ስንብድ ብምባል። "ግን ተማቲእኪ፣ ኣነ ተዘይህሉ ርግጸኛ እየ ምተቐበልክዮ" በልክዋ። "ኣብ ህይወትኪ ከተዓሰኪ ዝኽእል ውሳነ ክትውስኒ ስለምንታይ ህርድግ ትብሊ ኣለኺ?" በልክዋ። "ክትፈልጢ፣ እዚ እኮ ዝሙት እዩ። ናይ ብሓቂ ንዓይ ከም ናይ መጻኢ በዓል ቃል ኪዳን ክትሓስብኒ እንተኾንኪ፣ ስለምንታይ ነብስኺ ተራኽስያ?" ኢለ ምዕድ ኣበልክዋ ግንባራ እንዳሰዓምኩ። ገለ ተተረድኣ ኣብ ልዕሊኣ ዘለኒ ኣጠማምታ። ከም ዘይትረኽቦ ደጊማ ቃል ኣተወትለይ። ንጽባሒቱ ኣነ ኣንጊሀ ክጥመቕ ነይርኒ። ተንሲኤ ወጋሕታ ክጥመቕ ከድኩ። ንሳ ግን ናይ ኣዴታታ ስለ ዝነበራ፣ ሕጊ ገዳማት ከይዳ ክትጥመቕ ስለ ዘየፍቅደላ፣ ኣነ ተጠሚቐ መጠመቒኣ ዝኾና ጸበል ሒዘላ ክመጽእ እሞ ኣብ ገዛ ኮይና ክትጥመቕ እዩ ነይሩ መደብና። ተጠሚቐ መጠመቒኣ ዝኾና ጸበል ሒዘ ኣብ ዝተመለስኩሉ፣ ወያ ሰበይተይ ዝብላ ኣስናና ክሳብ ዝቕደድ ተገይጻ ከተዕልልን ክትስሕቕን ትጸንሓኒ። "ከመይ ሓዲርኪ ህያብ?" ኢለ ናብ ገዛ ኣብ ዝኣተኹሉ፣ ሰብኣየይ መጺላ ክንዲ ትምህጸንን ቁርሲ ትቐራርብን፣ ሓደ 10 ደቂቕ ዝኸውን ኣጸብያ ዕላላ ወዲኣ ተጸንበረትኒ። "ምስ መን ደኣሉ ክንድዚ ዕላል ክሳብ ኣስናንኪ ዝሽሕክር?" በልክዋ። "ምስኡ እንድየ ክዕልል ጸኒሐ" በለትኒ። "ምስ መን ንሱ?" "ምስቲ ናይ ትማል ወዲ ኣቤል።" ሰሓቕክዋ፣ ዕሽነት ኣርእየ፣ ፈንፈንክዋ። ልዕሊኣ ግን ንነብሰይ ፈንፈንኩ። ትማሊ ዝሰሓቐኒ ዕሽነተይ ደጊሙ ክስሕቀኒ ተፈለጠኒ። ግን ስለ ዘፍቅራ ይመስለኒ፣ ሕጂ እውን ህድእ ኢለ ደኣ ከዘራርባ ፈተንኩ። መልሳ ብዘሕረቐኒ፣ "ኣቲ እንታይ ከተዕብድኒ ድዩ መደብኪ?" በልክዋ። "እንታይ ክብል ደኣ ደዊሉ?" ኢለ እውን ሓተትኩ። "ኖ፣ ንሱ ኣይኮነን፣ ኣነ እየ ደዊለሉ።" "ዋ፣ ኢዳ ንስኺ ትድውልሉ?" ሓሪቐ ክጸርፋ፣ ከዋርዳ፣ ዋላ እውን ክሃርማ ክንደይ ዘይበልኩ። ግን ከምዛ ሽንቲ ሰበይቲ ወይከ። "ስለምንታይ ኢኺ 10 ሳዕ ብተደጋጋሚ ብጎዲም ካራ ትሓርድኒ?" በልክዋ። "ኣነኸ ኣየሕዝነክን? በዚ ብኣኺ ብርክብና፣ በዚ ብናይ ጥዕናይ ኩነታት ስለምንታይ ዘይትድንግጽለይ?" በልክዋ። "ዘየድልየኪ ተኾይኑ ኣጊርኪ ዘይትዛረቢ። ብሓቂ ናይ ክልቴና መጻኢ ኣብ ሎሚ ኮይኑ ዘይረኣየኪ ተኾይኑ ስለምንታይ ኣጊርኪ ዘይትነግርኒ? ካብ ኣብ ዘየድሊ ስቓይ ትሸምኒ?" በልክዋ ምስ ንብዓት ዓይነይ እንዳተቓለስኩ። ይቕሬታ ሓተተት። "ኣነ እኮ ይቕሬታ ምሕታት ናይ ለባማትን ሓያላትን እዩ ክብለኪ እንከለኹ፣ 10 ግዜ ተጋጊኸ ይቕሬታ ክትሓትኒ ኣይኮንኩን። ዓቕሊ ሰብ ሊሚት ኣለዎ። ደቂ ሰብ ኢና። ብፍላይ ከኣ ኣነ ሊሚት ዘለኒ ሰብ እየ" በልክዋ። "እዚ ሎሚ ዘዕሽወኪ ዘሎ ትምክሕሉ ዝጻወር ስምዒት ጽባሕ ተጸንቂቑ ካልእ ክገብር ይኽእል ይኸውን። ንጽባሒቱ ዘጣዕስ ስራሕ።" ደገምኩላ። "ኣብ ህይወትኪ እቲ ዝጠዓመ ሰብ ኮይነ ክነብር ብዙሕ ተቓሊሰ፣ ግን እቲ ዝኸፍአ ሰብ ክኾነልኪ ኢኺ ትደፋፍእኒ ዘለኺ። ኣይትጋገዪ። እዚ ሓንሳብ ኣፍቂርኒ እዩ እንታይ ከይገብር ዝብል ዓሻ ኣተሓሳስባኺ፣ ሓደ መዓልቲ ብርቱዕ ፍቕሪ ተንከባኸቢ ተዘይረኺቡ፣ ናብ ብርቱዕን ኣዕናውን ጽልኢ ክቕየር ይኽእል እዩ። ስለዚ ተጠንቀቒ" በልክዋ። ስለምንታይ ግን ስራሕኪ ዘበለ ኩሉ ብሓይሊ ክጸልኣክን ክጎድኣክን ትደፋፍእኒ? ብነድሪ ክነብዕ እናደለኹ።